كمي تمسيو زينا كسمعكم ናይ ሕቡራት መንግስታት ዋና ጸሓፊ አንቶኒ ጉተረስ ኢትዮጵያ እትርከበሉ እዋናዊ ኩነታት ኣዝዩ ከም ዘተሓሳስቦም ብምግላጽ ሕዚ ኩሎም ወገናት ወታደራዊ መፍትሒ ከም ዘይብሉ ክርድእዎ ዘለዎ ግዜ እዩ ኢሎም እቶም ዋና ጸሓፊ ነዚ ተዛረቡ ትማል ዝተኸበረ ዓለም ለኸ ዕለት ሰብኣዊነት ምኽንያት ብምግባር ኣብ ዘስምዕዎ መደረ እዩ ህዝቢ ኢትዮጵያ ብዙሕ ጉድኣት ወሪድዎ ኣሎ ዝበሉ ንሶም ዘሎ ሰብኣዊ ኩነታት ክንዲገሃነም እዩ ኢሎም ብሚልዮን ዝቁጸር ህዝቢ ምምዝባሉን መሰረተ ልምዓት እውን ምዕናውን ገሊጾም ጉተረስ ብዝተፈላለዩ ኩነታት ዘተሓሳስበኒ እዩ ዝበልዎ ኩነታት ኢትዮጵያ ሰለስተ ናይ መፍትሒ ሓሳባት ብምቕራብ ጻውዒቶም ኣቕሪቦም ኣለዉ ቀዳማይ ኩሎም ወገናት ብህጹጽ ግጭት ጠጠው ከብሉ ካልኣይ ኣብ ኩሎም ከባቢታት ዘይተደረተ ሰብኣዊ ተበጻሕነት ክረጋገጽን ሳልሳይ ኢትዮጵያውያን ዝመርሕዎ ሃገራዊ ፖለቲካዊ ልዝብ ክህሊ ኩነታት ክፍጠርን ጸዊዖም ኣለዉ ይብል ጸብጻብ ደረጀ ደስታ ኣብ መንጎ ኢትዮጵያን ቱርክን ዝተበጽሐ ወታደራዊ ስምምዕ ህንጸት ዓቕምን ወታደራዊ ምትሕባርን ከም ዘካትት ቤት ጽሕፈት ቀዳማይ ሚኒስትር ኢትዮጵያ ኣፍሊጡ ሓላፊት ፕረስ ቤት ጽሕፈት ቀዳማይ ሚኒስትር ብሌነ ስዩም ዝሓለፈ ረቡዕ ቀዳማይ ሚኒስትር ኣብይ ኣሕመድ ኣብ ቱርክ ዝገበርዎ ዑደት ናይ ክልቲአን ሃገራት ዲፕሎማስያዊ ምሕዝነት መበል 125 ዓመት ዝዘከረሉ እውን ስለ ዝነበረ እቲ ዑደት ታሪኻዊ ከም ዝገብሮ ተዛሪበን ክልቲአን መራሕቲ ኣብ ብዙሕ ጉዳያት ከም ዝተመያየጡን ኣብ ስምምዕ ከም ዝበጽሑን ምልውዋጥ ንግዲ ቱርክን ኢትዮጵያን ሕዚ ካብ ዘለዎ ብሰለስተ ዕጽፊ ንክዛይድ ዘለዎም ቁርጸኝነት እቶም መራሕቲ ገሊጾም ኣለዉ መንግስቲ ብኣሸባርነት ዝሰየሙ ሕወሓት ፈጢርዎ ኣሎ ዝበሎ ስግኣት ንኢትዮጵያ ጥራይ ከይኮነስ ነቲ ከባቢ ስለ ዝኾነ ዓለም ለኸ ማሕበረሰብ ክኹንኖ ይግባእ ክብል እቲ ቤት ጽሕፈት ቀዳማይ ሚኒስትር መጽዋዕቲ ኣቕሪቡሎ ወይዘሮ ብሌነ ስዩም ብዛዕባ ሎም ቅነ ዝስማዕ ዘሎ ኩነታት ደብረ ታቡር ኣብ ዝገለጻሉ እዋን ኣሸባሪ ሕወሓት ንከተማ ደብረ ታቡር ብሓይሊ መሓዝ ምሰኣነ ነታ ከተማ ካብ ርሑቕ ብከቢድ ብረት ብምድብዳብ ንሓንቲ ስድራ ብምልእታ ቀቲሉሎ ኢለን ይብል ጸብጻብ መለስካቸው ኣምሃ ንርእሱ ናይ ትግራይ ክልላዊ መንግስቲ ኢሉ ዝጽውዕ ዕጡቕ ኣብ ዞባ ሰሜን ወሎ ጋምሳ ንዝተባሃለ ናይ ገጠር ዓዲ ብምድብዳብ ኣዕኒዎም ዝብል ብዘቴሌግራፍ ንዝወፀ ጽሑፍ ኣብ ዝሃቦ መልሲ ኣብ ልዕሊ ሲቪላት ንዝፍጸም ዝኾነ ይኹን ናይ ጭካኔ መጥቃዕቲ ብዘይማትእ ከም ዝኹንን ብምግላጽ መሰረት ዘይብሉ እዩ ክብል ነጺግዎ ኣሎ ኣብ ክልል ኣምሓራ ተፈጺሞም ዝበሃሉ ክስታት ገበናት ብውድብ ሕቡራት መንግስታት ብዝስየም ኣካል ነጻ ምጽራይ ክግበር ሓቲቱሎ ኣብ ክልል ኣምሓራ ዞባ ደቡብ ጎንደር እትርከብ ከተማ ደብረ ታቡር ትማሊ ብዝተተኮሰ ከቢድ ብረት ሲቪላት ከም ዝተቐትሉን ኣብ ዙርያታ ከተማ ዘለዉ ጣብያታት ሎሚ እውን ደብዳብ ከቢድ ብረት ከም ዝተፈጸመንን ኣመሓዳሪ ደቡብ ጎንደርን ነበርትን ንቪኦኤ ገሊጾም ኣመሓዳሪ ዞባ ደቡብ ጎንደር ኣቶ ቀለም ወርቅ ምህረቴ ሎማዓንቲ ዝተተኮሰ ከቢድ ብረት ኣብ መንበሪ ሓረስቶት ምውዳቑን ዝወረደ ጉድኣት ግን ከም ዘይፍለጥን ተዛሪቦም እቲ መጥቃዕቲ ስዒቡ ኣብዚ ሕዚ ሰዓት ካብ ከተማ ደብረ ታቡር ናብ ገርባብቲ ከባቢታት ዝመዛበል ዘሎ በዝሒ ህዝቢ እናወሰኸ ምኻሉ ተሰሚዕ ኣሎ ትማሊ ኣብ ልዕሊ ከተማ ደብረ ታቡር ከቢድ ብረት ናይ ሓደ ስድራ ኣባላት ዝኾኑ 5 ሰባት ከም ዝቐተለን ኣብ ልዕሊ ካልኦት ጉድኣት ከም ዘውረደን ኣቶ ቀለም ወርቄ ምህረቴ ንሬድዮ ድምፂ ኣሜሪካ ገሊጾም ኣለዉ ንርእሱ ናይ ትግራይ ክልላዊ መንግስቲ ኢሉ ዝጽውዕ ዕጡቕ ኣብ ዞባ ሰሜን ወሎ ጋምሳ ንዝተባሃለ ናይ ገጠር ዓዲ ብምድብዳብ ኣዕኒዎ ዝብል ብቴሌግራፍ ንዝወፀ ጽሑፍ ኣብ ዝሃቦ መልሲ ኣብ ልዕሊ ሲቪላት ንዝፍጸም ዝኾነ ይኹን ናይ ጭካኔ መጥቃዕቲ ብዘይማትእ ከም ዝኹንን ብምግላጽ መሰረት ዘይብሉ እዩ ክብል ነጺግዎ ኣሎ ኣብ ክልል ኣምሓራ ተፈጺሙ ዝበሃሉ ክስታት ገበናት ብውድብ ሕቡራት መንግስታት ብዝስየም ኣካል ነጻ ምጽራይ ክግበር ሓቲቱሎ ይብል ጸብጻብ ኣስቴር ምስጋናው ኣብ ትግራይ ናብ ዝርከቡ ሚልዮናት ተሓገዝቲ ካብ ሰሙን ዝጀሚሩ ክሕግዘሉ ናብ ዘይኽእለሉ ብርኪ ከም ዝበጽሐ ስግር ባሕሪ ተራድኦ ዩናይትድ ስቴትስ USAID ፍሊጡ ናብዚ ኩነታት እዚ ዝበቕዐ ሕፅረት ምግቢ ስለ ዘጋጠመት ዘይኮነስ መንግስቲ ኢትዮጵያ ሰብኣዊ ረድኤትን ሰራሕተኛታትን ከምውን ምንቅስቓስ ረድኤት ዝፀዓና መካይንን ነፈርትን የተዓናቅፍ ስለ ዘሎን እዩ ኢለን ኣመሓዳሪት USAID ሳማንታ ፓወር ሓላፊት ፕሬስ ቤት ጽሕፈት ቀዳማይ ሚኒስትር ኢትዮጵያ ብወገና መንግስቲ ናብታ ክልል ዝኣትዉ ኣገልግሎት ረድኤት ምቹው ኩነታት ይፈጥር ከም ዘሎ ብምግላጽ ነቲ ክሲ ነጺጋቶላ ይብል ጸብጻብ ወኪልና ከነዲ ኣባተ ዝለኣኾ ሪፖርት ዝብዝሩ በትረ ስልጣን ካቕርቦ እዩ USAID ወይ ከዓ ስግር ባሕሪ ተራድኦ ዩናይትድ ስቴትስን ኣተሓባባሪ ህጹጽ ረድኤት ሕቡራት ሃገራትን ወይ ከዓ ኦቻን ኣብ ዘርግሕዎም መግለጽታት ኩነተ ቀረብ ሰብኣዊ ረድኤት ኣብ ትግራይ እናንቆልቆለ ይመጽእ ከም ዘሎ ኣመልኪቶም ኣመሓዳሪት USAID ሳማንታ ፓወር ትማሊ ኣብ ዝዘርግሖ መግለጺ ብኣማይት ኣሽሓት ዝቁጸሩ ሰባት ንጥሜት ኣብ ዝተቓልዑላ ክልል ትግራይ ዘለዉ መኻዝኖታት ረድኤት ተጸንቅቖም ኣለዉ ምባል ይከኣል እዩ ኢለን
ኣብዚ ሰሙን እዚ መግለጺ ዝሃቡ እቶም ትካላት ረድኤት ናብ ዘድልዮም ሚልዮናት ህዝብታት ዘቕርብዎ መግቢ ከም ዝወድኡ ይገልጸለዉ። USAIDን ሓቢሮሞም ዝሰርሑ ትካላትን ኣብ ትግራይ ዝነበረ ክዙን እኽሊ ከም ዝተጸንቀቐ ዝገለጻ ሳማንታ ፓወር ናብ ዝብርክዚ ዝተበጽሐ ግና ሕፅረት ረድኤት እኽሊ ስለ ዘጋጠመ ዘይኮነስ መንግስቲ ኢትዮጵያ ሰብኣዊ ረድኤትን ሰራሕተኛታት ትካላት ረድኤትን ከምኡውን ምንቅስቓስ ረድኤት ዝጸዓና ማካይንን ነፈርትን የተዓናቕፍ ስለ ዘለ እዩ ኢለን ከሲሰን። እዚ ከምዚ ኢሉ ከሎ ሎሚ መግለፂ ዝሃበት ሓላፊት ፕረስ ቤት ጽሕፈት ቀዳማይ ሚኒስትር ኢትዮጵያ ዝኾነት ቢለኔ ስዩም መንግስቲ ናብቲ ክልል ንዝኣቱ ኣገልግሎት ረድኤት ምቹእ ኩነታት ይፈጥር ከም ዝጸንሐ ብምግላጽ ነቲ ክሲ ነጺጋቶላ። ከምዚ ትብል ንሳ ኣክት መንግስቲ ኢትዮጵያ ንደገፍ ሰብኣዊ ረድኤት ይዓግት ኣሎ ዝብሉ ብዘይ ምቁራጽ ዝቐርቡ ክስታት ይመጸለዉ። ንሕና ግና ናብቲ ክልል ንዝኣትዋ ረድኤት ዝጸዓና ማካይን ምቹእ ኩነታት ንፈጥር ከም ዘለና ነርኢ ኣለና። ዓለም ለኻዊ መሻርክቲ ኣካላት እውን ነዚ የረጋግጹ ኣለዉ እያ ትብል ዘላ። ብለኔ ስዩም ከምኡ ትበል እምበር ትካል ተራድኦ ስግር ባሕሪ ኣሜሪካን ኦቻን ግና ብብርክት ዝበሉ ንቑጣታት ፍተሻ ተቐባልነት ዘይብሉ ምድንጓያት የጋጥም ከም ዘሎ ኣፍሊጦም እዮም። ሳማንታ ፓወር ብወገነን ሰራሕተኛታት ረድኤት ይንገላትዑ ከም ዘለዉ ክጠቕሳ ከለዋ ኦቻ ብተርኡ ሰብኣዊ ረድኤት ዝጸዓና 100 ማካይን ዕለታዊ ናብ ትግራይ ከኣትዋ ትጽቢት ዋላ እውን እንተሎ ብሰንኪ ዝተደናጎየ ተፍታሽ ግን ኣብዚ እዋን እዚ 30 ማካይን ኣብ ሓደ መዓልቲ ጥራሕ ይሓልፋ ከም ዘለዋ ገሊጸሎ። ስለ ዝኾነ መንግስቲ ኢትዮጵያ እቲ መስርሕ ዝቀላጠፈሉ ስጉምቲ ንክወስድ እውን ተሓቲቶሎ። ብለኔ ስዩም ብወገና ኩነታት ድሕነት ናብ ሕቶ ዝቐርብ ኣይኮነን፣ ፍተሻ ማካይን ብቐጻልነት ከም ዝህሉ ተዛሪባ። መንግስቲ ብወገኑ ኣብ ከይዲ ዘጋጥሙ ዕንቅፋታት ንምውጋድን ነቲ ከይዲ ንምቅልጣፍን ምስ ዝምልከቶም ኣካላት ክሰርሕ እዩ ትብል። ኣብ ክልል ትግራይ ክሳብ 900,000 ዝኾን ህዝቢ ንጥምየት ተቓሊዑ ልዕሊ 5 ሚልዮን ህዝቢ ድማ ተጸባይ ህጹጽ ረድኤት ኮይኑ ስለ ዘሎ ኩሎም ወገናት ሰብኣዊ ረድኤት ብግቡእ ንክባጻሕ ኩነታት ንከመቻቹን ውግእ ኣወጊዶም ብልዝብ ናብ ምቁራጽ ተኽሲ ንኽበጽሑ USAID ጻውዒት ኣቕሪቡ ኣሎ ይበል ሪፖርት ኬነዲ ኣባተ። ኩናት ኣብ ዝተልዓለሎም ከባቢታት ሰሜን ወሎን ዋቅ ኽምራን ተመዛቢሎም ካብ ዝመጹ ክፋላት ማሕበረሰብ ደቂ ኣንስትዮን ህፃውንትን ብዝለዓለ ተጎዳእቲ ምዃኖም ኣብ ከተማ ደሴ ኣብ መጽለሊ ስደተኛታት ዝርከቡ ተመዛበልቲ ገሊጾም። ኣብ መንጎ ዝወለዳ ተመዛበልቲ ከም ዘለዋ እውን እቶም ተመዛበልቲ ይዛረቡ ይብል ጸብጻብ መስፍን ኣራጌ። መንግስቲ ክልል ሶማሌ ብዝተፈላለዩ ገበናት ጠርጢሮዮም ዝበሎም 7 ናይ ቀደም ሰበስልጣናት እቲ ክልል ኣብ ትሕቲ ቁጽር ከም ዘውዓለ ፍሊጡ። ፖሊስ እቲ ክልል እቶም ተጠርጠርቲ ሰባት ኣብቲ ክልል ናይ ነገድ ግጭት ብምልዓዓል ነቲ ናይቲ ህዝቢ ለውጢ ይዕንቅፉን ሁከት ይዝርጉሑን እዮም ዝበሎም ብምልዓዓል ከሲሶሞም ኣለዉ። ኣብ ትሕቲ ቁጽር ዝወዓሉ ተጠርጠርቲ ምርመሮኦም ኣብ ቀረባ ተወዲኡ ናብ ዓቃቢ ሕጊ ከም ዝለኣኽ ናይቲ ክልል ፖሊስ ምክትል ኮሚሽነርን ሓላፊ ምጽራይ ገበንን ኮማንደር መሐመድ ሼኽ ኣሕመድ ገሊጾም። ተጠርጠርቲ ናይ ሶማልያ ምክትል ፕሬዚዳንት ዝነበሩ ኣቶ ዓብዱልፈታሕ መዓሊን ናይ ጸጥታ ቢሮ ሓላፊ ዝነበሩ ዓብዱል የሱፍ ሓዊሱ 7 ሰባት ኣብ ቁጽር ውዒሎም ኣለዉ ይብል ጸብጻብ ኣዲስ ቸኮል። ኣብ ዋሽንግተን ዲሲን ከባቢያን ዝርከባ ደቂ ኣንስትዮ በዓል ኣሸንዳ ሎም ዘበን ብምኽንያት እቲ ኣብ ትግራይ ዝካየድ ዘሎ ኩናት ናጽነተንን ሰብኣዊ ክብርታተንን ተደፊረን ኣብ ስቓይ ዝርከባ ደቂ ኣንስትዮን ኣዋልድን ዝዝከራሉ በዓል እዩ ኢለን። ኣብቲ ድሕሪ ጽባሕ ሰንበት 22 ናሓሰ 2021 ኣቋጽራ ፈረንጂ ዋና ከተማ ዋሽንግተን ዲሲ ኣብ ዝርከብ ሃገራዊ ሓወልቲ ወይ ናሽናል ሞኒመንት ተባሂሉ ኣብ ዝጽዋዕ ቦታ ዝኽበር በዓል ደቂ ኣንስትዮ ዋሽንግተን ዲሲን ከባቢያን ንፈለማ እዋን እዩ። ሳራ ፍሳሐየ ንኮሚቴ ኣሰናዳኢት በዓል ኣሸንዳ ኣዘራሪባ ዘዳለወቶ ጸብጻብ ክተቕርቦ እያ። እቲ ኣብ ትግራይ በብዓመቱ ብዝተፈላለዩ ፍጻመታት ተጸንቢሉ ዝኽበር ባህላውን ሃይማኖታውን መሰረት ዘለዎ በዓል ኣሸንዳ ኣብ ደገ ዝነብር ማሕበረሰብ ትግራይ እውን ከብዕሎ ይስተውዓል እዩ። ኣብ ዋሽንግተን ዲሲን ከባቢያን ዝርከባ ደቂ ኣንስትዮ እውን ንዝሓለፉ 13 ዓመታት ዝተፈላለዩ ነቲ በዓል ዝገልጹ ምድላዋትን ጣዕመ ዜማታትን ብምድላው ከብዕሎ ጸኒሐን እየን። ሎሚ ግን ኣብ ሜሪላንድ፣ ዋሽንግተን ዲሲን ቨርጂኒያን ዝነብራ ደቂ ኣንስትዮ
بحنساب بمتأخخاب أب حدا بوتا خبعالينا وسينا يبلا ماما ليديا شفار أبال السنادات كوميتي اتبعال كل جزء عامتنا نخبره أجندا نايلو مفلوزة بلغن أبزي واشنطن فيرجينيا ميرلاند اللسو كلنا تأخاخبنا زن صدقات قعدنا أجندا خبرالو نخالا خلوا بزلومي ترخيب زلو قفعي نعاقاتن قال كنكونن بحنس أخواني خنخوريلنا إنا تقربنا زلنا زي مجلس ناس دق أنستيونا تبهل زفلت بعلى شندا قبل على تبهلا وقرصنته بتوسخي نتي قبل على دق أنستيو تجرايز ورد قف عن مكران نعلم كنا سمعن جمز تنود ساعات كنكون اللونينا تدالينا نركب زبلا دما أبال إتأسنا دا الكوميتي ويزرو مثلال جرمائين أزو بعلزي كل سنة قرحيزنا أنا خنخورة هذا للحالة الشعب توارشي عاودة كان سيحواتنا الوزحو بدلات بنتنا لسمع اللي فاتم دك أنستيو تاوي عمد بتحول دك أنستيو تقتيلا دك أنستيو دك أن عفوتن تقتيلهم لذي لانو عمد عشان دانا عاود دك أنستيو أخواتنا عدتنا الوزحة بدلات بنتنا الناس معنا بتوسخ جن بهلناون أو حزن ولا تخلنا أو شجر ولا تخلنا هو تقصر في دللو كنخورو علنا إلا يرسل إلانيا أبتي سنبت نحس عسران كلتا شحن عسران حدنا برأس ختما واشنطن دي سي زخبر بعال عشندا نتبعال زقلتو استفلالي مدلوات صغار بخوينهم أبتعلات نتبعال مغنيات جيروس تأخاق بأتاوي نمدب مخته زوع المخانو أبالات السنادة كوميتي قليزن زينا أبزي زازم نمسكن قبرة زي راديو دمز أمريكا يوم سعيو زغرم صبصاب قدام عسران حدا حسا أهقراو معلت زخري نقدات قبرة شبرايو حماقا قدام خوين خاء إذا معلتي أبهيوات اتهم مستروف إسلاماوي كوجل زواقو زلو بوركيناويان عبي أقداسنة اللوا قوبو غاز توالا زي ما خسواو تكال كا نسدرابيت قداي قبرة شبراك حق زفتنيو بزعباز تكال هنري ويلكينز وقادقو نزل أخو تبصاب أبراهام تسفال والترجم ولو تولدو لقبريل كعربايو بسنكتي أب كلتشحن 15 جمرة كينات 1.3 مليون بركناويان كاب منبراتهم كما زابلو خلو لعلي 6,000 قتلهم بزحات أبلات مكلخار بركنا فاسو أبتي مسار قاعدان داعشن متأثار زلو وجل أبستخايد كينات قتلهم يوم لوريتا البودو بعل انداء أبتي كينات زخفلت زيقايام بعال بيتا بأشبرتي أبسا قبرة متكعتيو أب كتما أربينا تقاتلون أبتو أوان قوالهم قنا قربا ورحت راحة جيرانيران حياوين فكارن قنكا حفارمو أزي عتب سمنبارو لوريتا بزعباس تقتل بعال بيتا تزارب زي مخصباوي تكال جو باغا مبار نخم بعال لوريتا زعام السلا أب كوينات أنصار قبرة شبرا مقرب زسانا زحقز تكاليوم أكادت اتي زحالف لكاتي استمسرت تكال فاديما كامبو نأقداس النتو أمالكتا كم زتبل Ce programme apprend aux femmes à pêcher. زمدب عسا مقراب زي كونس أقباب أقفافا عسا إزمهر نأديتات أحيلو دما نفسن سرقنن كآليا يحقز اتعلما أبتهاجر نقديات قبل شبرا زحقز نايدقاف أهادو مقاميو تبل فاديما كامبوم أب حبرات هاجرات حلافيت مكتتال موحاس مسالات قديات قبل شبرا زخونت فانيولوني إلن نبيتساب قديات قبل شبرا بزوحت أقامات كم زقوانفهم تزارب So we get a lot of good wishes on victims of terrorism. دحرمت كعتي شبرا بزوحنا يدقافن مثلنا عن ملأختي نقبلنا زي قبل علي قديات بحلف دما صوبوتن سانا انستزولو حاليوت زرئينا دا ايخون نمبر شعبوتن تكبراون اقباب كنفتر ادلايو تبل فانيولاني بحاجز تكال جو باغا ابتكال انشرانس كم تلمدن تسرح زلا لوريتا أبتو تكال بملوء جزية قصيرة نفسان قوالان كتكئل تتصفهم كاب مسكرمات حيزو زي مخصباوي تكال جو باغا صوبوتن أبو تدرنان استقتلو أنستي بفولي علمو مدابات كسرع مغانو يملكت. This program has come to you from the Voice of America, Washington. سمعتنا تكتاتل وزر لكم كواشنطن دي سي محلل في زلو راديو دمز أمريكا يو ناب سرع مدبنا كاليدسكوب كسكركم تولد ولد قبل القاطلو
ከመይ ቀኒኹም ዕዱማት ቅሕጽልሚ ቅንያት ኣሸንዳዩ ኣብ ኢትዮጵያን ኤርትራን ዝፍለጥ ኣብ ክልል ትግራይ ብፍላይ ዝያዳ ዝደምቕ ባህላዊ ቅንያት ሎሚ ካብ ኣለም ፍስሓ ካብ መቐለ ክንሰምዕ ኢና። ድሕሪኡ ንህቡብ መንእሰይ ስነ ጥበብ ብሔረ ናራ ማሕሙድ መሓመድ ኣጋር ብርሃነ በርሀ ኣብ ኣስመራ ረኺቡ ኣዘራሪብዎ ኣሎ። ብኣሸንዳ ክንጅምር። ኣሸንዳ ለብዘበን ብምኽንያት ኩናት ከም ትልሙድ ብድምቀት ከም ዘይበዓል ሓላፊት ቢሮን ባህልን ቱሪዝምን ትግራይ ወይዘሮ ብርክት ገብረ መድህን ሓቢረን። ወይዘሮ ብርክት ገብረ መድህን በዓል ኣሸንዳ በብዓመቱ ዝበዓለሉ ምኽንያት ብምብራህ ወግዕን ጀሚረን። ያው ክብረ በዓል ኣሸንዳ ክንርኢ ተለና ብዙሓት ተመራመርትን ወለድን ከም ዝብልዎ ሃይማኖታውን ባህላውን ትሕዝቶታት ኣለዎ። እቶም ሃይማኖታዊ ትሕዝቶታት ናይ ባዕሎም መግስታት ብርክት ዝበለ የቕርቡ እዮም። እቲ ባህላዊ ትሕዝቶታት እውን ተመሳሳሊ ከምቲ ንሪኦ ኩሉ ግዜ ደቂ ኣንስትዮ ወቂበን ማዕሪገን ዝተፈላለዩ ምንቅስቃሳት ተዓጅቦም ብባህላዊ ዜማታትን ዝተፈላለዩ ኩነታትን ዘቕርብኦም ብዙሓት ባህላዊ ትሕዝቶታት በብኸባቢኡ ዝተፈላለዩ ብጣዕሚ መሰጥትን ሰሓብትን ትሕዝቶታት ዝቐርብሉ ባህላዊ በዓልና እዩ። እቲ ናይ ሃይማኖታዊ ከዓ ንሃይማኖት ቦታት ክንገድፈሉ ግርም ከም ዝፍለጥ በብዓመቱ ናብ ባዕልና መፂና ኢና ነዊሕ ዘበን ሞስኪ ወላ እቶም ናይ ዝሓለፉ ናይ ቀረባ ግዜታት ርኢና። ኣሸንዳ ንትግራይ እንታይ ፋይዳ ኣለዎ? ያው ኣሸንዳ ንትግራይ ሓደ ካብቶም ንቱሪስት መስሕብነት ክውዕሉ ዝኽእሉ ባህላዊ ትሕዝቶታት ሓደ ዓብይ ግንባር ቀደም ክጥቀስ ልኽእል ባህላውን ሃይማኖታውን በዓልና እዩ። እዚ ንምንታይ ይጠቕመና ልኽእል ንምንታይ ክረብሐና ዝኽእል እንተይልና ሓደ ንቱሪስት መስሕብነት እውን ዝለዓለ ፋይዳ ኣለዎ ማለት እዩ። ቱሪስት ናይ ውሽጢ ዓዲ ክኸውን ይኽእል እዩ፣ ናይ ወፃኢ እውን ክኸውን ይኽእል እዩ። ናይ ወፃኢ ተይልና ምስ ናይ ወፃኢ ሸርፊ ብምትሓዝ እውን ብዙሓት ቱሪስታት መፅኦም ዝለዓለ ናይ ኢኮኖሚያዊ ረብሓ እውን ክረኽበሉ ንኽእል ዓውዲ ዘርፊ እዩ ሓደ ባህላዊ ክብረ በዓል። እቲ ናይ ውሽጢ ዓዲ ቱሪስት እውን ሰፋሕቲ ናይ ኢኮኖሚያዊ ምንቅስቃስ ክየደሉ እዩ። ኣብ ክብረ በዓል ኣሸንዳ ክንርኢ ተለና ብዙሓት ናይ ኢደ ጥበብ ስራሕቲ ኣብ ዕዳጋ ዝውዕልሉ እዮም። ካብዚ ዝረኽብዎ ናይ ኢደ ጥበብ ሰራሕተኛታት ብሽያጭ ይኹን ብዝተፈላለየ መንገዲ ናይ ባዕሉ ረብሓ ኣለዎ። ካልኦት እቲ ናይ ደቂ ኣንስትዮ መመላኽዕ ክጥቀማሎም ዝኽእላ ብዙሓት ነገራት እውን ብኡ መልክዕ ማለት እዩ ዝሽያጥ ውዒሎም ኣብኡ ማሕበረሰብ ብዙሕ ነገራት ክጥቀመሉ ዝኽእል እዩ። ብዓይኒ ኢኮኖሚ እውን ተርኢና። ስለዚ ብዓይኒ ኢኮኖሚያዊ ረብሓ ክንሪኦ ተለና ብዓይኒ ናይቲ ህዝቢ ማሕበራዊ ርክብ ክንሪኦ ተለና እውን ብዙሓት ካብ ዝደርፍኦም ደርፍታት እውን ስሳትን ላተወዳደሰ ናይቲ ማሕበረሰብ ካብ ወለዶ ናብ ወለዶ ክሓልፉ ዝኽእሉ ባህላዊ ደርፍታት ክኾኑ ይኽእሉ እዮም። ካልኦት ብዙሓት ነገራት ጠቐምቲ ነገራት ዘለውዎን ካብቲ ጥቕምታቱ ተበጊስና እውን ብዓለም ደረጃ እውን ተፈላጥነት ክህልዎ ብዙሓት ስራሕቲ ላተሰርሑ መፅኦም እዮም። በዚ ደረጃ እዚ ትኩረት ይብና ኢና ነኽብሮ ነይርና ቅድሚ ሕዚ። ግርም ናይ ሎም ዓመት 16 ነሓሰ ቀጻሊ ሰንበት እሞ እስኪ ከመይ ክበዓል ዝሕሰብ ዘሎ እንታይ ተመደበ መደብ ኣለዎ? ያው ከምቲ ኩላትና ንፈልጦ ሎም ዓመት ገጢሙና ዘሎ ሓደጋ ግልጽ እዩ። ያው እቲ ሓደጋ ኣብ ልዕሊ ህዝቢ ትግራይ ዝበፅሐ በደልን ኪሳራን ከምቲ ኩላትና ንፈልጦ ኣብ ታሪክ ዓለም እውን ተራእዩ ዘይፈልጥ ብርሰትን ሓደጋን ይበፅሕና ዘሎ። እዚ ኣብ ኩናት ኢና ዘለና ኣብ ኩናት ስለ ዘለና ሙሉእ ቀልብና እቲ ኩናት ንምዕዋት ኢና ክንሰርሕ ዘለና ማለት እዩ። ሓንቲ ደቂቃ እውን ትኾነ ኣብ ካሊእ ቀልብኻ ተይገበርካ እቲ ኩናት ንምዕዋት ምስራሕ ስለ ዘድሊ ንሕና እውን እቲ ኩናት እስካብ ዝዕወት ባህልና ዝላብልካ ደና የብሉን ሎም ዓመት ክንገብሮ ዝግበአና ብስም ክብረ በዓል ኣሸንዳ እውን ዝተፈላለዩ ስራሕቲ ንጥፈታት ክንሰርሕ ንኽእል ኢና። ከምቲ ናይ ቅድሚ ሕዚ ንገብሮ ዝነበርና ተኣኪብና እቲ ባህላዊ ትሕዝቶታትን ትውፊታትን ምፅዋትን ካሊእ እንተይኮነ ልኡ ማእኸል ጌርና እውን ብዙሓት ስራሕቲ ኣብ ጎኒ ማእኸል ኣብ ጎኒ ምክልኻል ሰራዊት ትግራይ ኮይና እውን ናይ ደጀን ስራሕቲ ክንሰርሕ ንኽእል ኢና። ናይ ግንባር ስራሕቲ ደቂ ኣንስትዮ ትግራይ እውን ኣብቲ ቃል ሰብ ግንባር ተሳቲፈን ብስም ኣሸንዳ እውን ያውቲ ፀላኢ ሓመድ ድበከ እትዋ ይኽእላ እየን እሞ ብዙሓት መበገሲታት ብምግባር ሎም ዓመት ኣሸንዳ ከምቲ ልሙድ ክነኽብሮ ኣይከኣልናን። ብምንዕረታ መወዳእታ ንቆልዑ ኣሸንዳት ካብ ዘለዓል ናይ ወፃኢ ተሃልዩ ከተመሓላልፍዮ ዘሊ መልእኽቲ ያው ደቂ ኣንስትዮ ትግራይ ተሸንዳ ብፍላይ ንደቂ ኣንስትዮ ፍሉይ ክብርን ፍሉይ መልእኽትን ስለ ዘሎ ኣሸንዳ ሎም ዓመት ኣሸንዳ ይንኽብርን ክንብል ተለና ርእስና ኣድሚና ተሰሚዕና ተይኮንና ሓሪና ማለት ባህልና እውን ከም ዘሎ ስታዊስና ሓሪና ብዙሓት ደቂ ኣንስትዮ ሓትና ተደፊረን እየን። ብዙሕ ክፍዒ በፂሕና እዩ። ኣዶ ክትክእሎ ዘይትኽእል ናይ ትግራይ ኣዶ ኮይና እምበር ብዙሓት ፀገማት በፂሖምና እዮም። እዚ ግን ላብ ሕራ ንቐይርና ከምቲ ናይ ቅድሚ ህዝቢ እውን ንገብሮ ዘለና በቲ ክብረ በዓል ምክንያት ብምግባር ከይተሰኮና ሓሪነን ህዝቢ እውን ደጋጊሙ ክሕልፎ ዝኽእል መልእኽቲ ብዝበፅሐና በደል
በደል ከይተሰኮና لقدمت نمرش هذون صلاتنا كسعر يوم أجخن إنكو عبسحنا لعمتها خاء أدميقنا خفت زنبر أبريخنا خمنو على خاء سو ملؤ تسفاينا وزارة بركة جارو مدينة ذهبان مبرهي عزيز مسكن كم زفلت بعد عشان داخل تشحن 10 عام مرتون بمخنيات فيروس كورونا عبد جزاهم تبع عليه يذكر على امتصاع نريد في أمريكا قام عليه قنيلنا علم قاعدة حكا سمعنا رحوس أشندا كنحلف ناب أسمرا سنة بباوي محمود محمد أجار زبل كتل سمزلوي أبشحن تعتميتن سمنان كلتن أب زوبا قاش باركا أب كبابي بيشا تركب عدارات أب تبهل نشتو عدي توليدو أب بوكو كبابي أوغارو زعابي أب مدرخ بزرقي وعيم صحاب ننكسقاس زلل سنة بباوي أجار ባህሊ ብሔረናራ ኣብ ምልላይ ዓብዪ ኣበርክቶ ዝገብር ዘሎን ብህዝቢ ጽቡቕ ተቐባልነት ዝረኸበን ድምፃውን ተላሃየን እዩ ብርሃነ በርሀዩ ኣዘራሪቦ ስነ ጥበባዊ ኣጋር ንኣጀማምራ ስነ ጥበባዊ ህይወቱ ብዝሃቦ መብርሂ ይጅምር أبسطت بلك دليتات نيرني وورطات تبعدي منشيات صوتو كمو مسومي صوت نيري لهذا عندك نشوف خمسة كدر فان كلها كوفيلة مساعدة نسمي نيري يفتح خانة ربطامي يجي هوا أبزي أبصراويت كله ما هاي جبيجا جرس أو كل أنتم بهرات نسترخبو نارا نزفلهم سب نساني نعاقر خمسة كبر إلهمني صويامني درفي أدم فايت أمر ناتو درفي أبزني تنهي هجوم إذا هجوم dari saya mana sih? Dah hujung mazarafku. Coba aku kalau naik betulan karena aku kalau naik brigade, kau ab naik gumbar tu sahih mana sih? Kapti dah hari saat mana sih? Ab naik gumbar ka ab makalah izi servis sih nabar. Ujillah bahali igri makal. Ab ujillah bahali igri makal ane hakahash. Tehdi dorong kalau home sih. Walau hanti afluto aina beranin. Gen nufaat musiknya saat darafti kambal tedos urur arbaa Yosef. Kalau tun Allah nufaat musiknya saat kana. Tani homni hanzu kone derajah hibamni nah himan sih. Bilib تمسكونهم تمرتون أين برنامج زح على فترة تغيير لي أبتي يجلب هالإجرام خل ولا بتي حفشة وجنبار ولا أبتي سايب أوفيسات متريها معنا. فأنا يفعل ما زدرف كأدر في أين تتقون بمدرخ. إتى أبدفع كله زدرف كأدر في نسانا أمر فايدة هجوم هجومنا كلنا حاول كوسو وهنجن وشباب كرو مننجن غجري سننجن. زاد الفيديا أبدوهون إذن ناي هزو إرترا الله بفلي كا بهرنا فلت درفنا يا أبدوهون كم نقص مقولنا باينا نقص اللون مجنان أيقونان كاو وارسايد قبالي هدري تفل درفي ودلي مدد كانما كمودونغو كمافورا ودلي مدد ساوكتم كربانغو باي هانينجن وارساي فارسلي إنكا وارساي فارسلي لغو دركم نينم ngo tarbe wosigu ngo bauta finnisum adangala hadagen ezyaw temar ezyana ezyaw ali gidmen zeyma gere ezyaw te khawul ezyaw hizikha ab gujille bahali igrama khalmus musaha dadar fizya kilit tgizya tasriha መጀመሪያ ሳይኮምቦስ ገሮም ab madabat zuh ده الموضوع عندنا ها مزيكات كم منفعتهم نأجر زيادة في ريميكس كنقبل طيب ما ريميكس بلو ها ده أجر هم يوم ده كأو فولي كسري هم تبغى كده زيادة كندا يزخنا درفتات أدالي خالها بفولي بكليب زدال خايو تلي خال توصلنا أبوشتي جوجل بهالي أجر ما خل عندها تازبس يسرح سريه يعني كاب كلتشة كسب كلتشة أصل شاطئ مصوم نره كاو هذا أبغى جل بحال والتا أبغى ترنيفه أنت دي حسيس هجن ميتي في إتجاي كل بعلات الله بفلوها بولكي فراو در في نمنسيات نمر عائل كتدالو ودر فيتات دي فيديو كليب كفلوي نجارات إذا كليبات جورو لسبات مستهدرات ناجزة أكل خنقول جزء نوع نمبر بلي بيدا مسكون معنا ولا حد عن فضينا بنتن سرح تقدمت كليب ذا بحر دبي بمنستر زينات سريعة يعني بينام بإمنات بيس مكيلة ماسولا اليوم تراجع مسمينستر زينا بجابا بحريات قلتها أو خدنا في رزبة كليب كيرو مولي ذا كليب صبح خدت لي بدي هيرو أنا حاله ميده حنت سلمت تبل نحنت فتوى نور ولا أنا
ايوه حقني زانتا يا زانتا سلمت تادرفي احنا رقم زانتا حجي نخالف معلش ها سلمت والبارو انت ها اتي هدينا نتيتو نسيس كتم بارونتو ترزكاي حلمتا دهاي مسمالي كرم سيجيشينا جموس ما كربا انكالي بركا دنگر شول كمبا بارونتو دنگر حبش كمبا انكا اوتم بيغانا يا انكا سارا هركانا كبتا واسما هنتيكم اتبلي وادا كرتيتو بال على مرحبا ملس ندي سريحة كليب لك افتح خوابينا ايتا تغمريدنا ايتا اقوال افتح خوابي خيدنا اينا سريحنا لك افتح انشلتاتو تحقا نجزانتا سوخونت أواخنا سري شاعت زوجنا في بالواني جي إذا كل سرحات أنا هجي بزي كلام أقارب علي دي سرح خودي خونس أبناء كليباتن أبناء زي كله تحسته كباين علي زخون أرتيست له بومي حكي سم بحفشة قلت من زمان أسرحات كاماني زي حق زكاة تتصرح عينة درفتاتك أبنتاج ذي تقوري هاجراو بزه دريفي هاجراو دريفي أبناء درست بالي كقرب فتني زبده زي ما تات أب حلاوين دي تجاني زبده درفتات كم تدركها أب هاجراوي كاو فقراوي بحلاو كم زناي مرا هاجرها قدنا هجي أنا أبدا هرتي مجمار بعلي مالتي بس داود آدم وشوش بزه قدنا سرهنا عمرنا آدم فايد عمر المسوون سرها سريه مسمع محمود موسى ود موسى قدنا دات ممر إسحاق يوسف أستاذ فكي محمد فكي أبزيما أنا ولا يقبرن دي يمانا إيدي حكاش أبزيما تاتناتي أتوبرهانا وبالدت بلينيو كاوغن توماس مدهاني موسى ود السودان حنتي وناندلي تقول هرمت ناينارا إحنا ما بقتينا دا وناندلي ما بقتينا نارا ماتي وناندلي إشي بدابي وناندلا شي بدا إذا وناندلي شي بدوبي كبدي أتخينيرا فركيرجي ده صنعو كمبركيرجي ورك صنعو وناندلي شي بدوبي نهزبي هذا إيسا ود غرز غير إذا زي ما كم زين الله مسبركو نهزبيو نتاكن قبرنا خير مسبركو متيو أب استديو ماتي مستوماس مدهاني سرستينا خوفنا وناندلي إشي بدابي وناندلا شي بدا إذا بخمسة خير دايلني بخمسة كيايروا تا زيما جزا زيما زيها نهزبيو كم زي أرنجز قبركن إيسا ود غيريو من الباسكي أبتي درفتا طريقو تلهيت من قصاصات نسب صحابي مو كم من تايسك حرمتات ناينارا حفشاوي أبزاول كي أبدم سراورنا دعطوي هدي وني ناي نفسها ويكاتوه ويبكا يزبلاني مزوها كل عينة تماما لأنني بكا ياتوني بكا سوا مرودانو سوا حبندانو سوا سولادانو ييو مغانا تاكنسي يغنيلنا برهانة سمعتنا إذ مدب أيتودن كالأكفالو بزعبا هرمتات بهيرا نارا اللبابسان كالإنحيزنا لكم كنقربينا أبناي قدام سنبت مدبنا نموزع سراويت أمريكا كاب أفغانستان بزعبا كهلو زخلو خناتات زقمقم ذات حيزون تنتاني بوليتيكا ساحل نورن بعلمويا حقي سياسي مانن كاب أمريكا خوينم أبراهام تسفال أولازاتي ومالو كتكتاتلون عجل نايلو محفشاو مدبنا دما أبزازينا لنا برغم شت